እንታይ ድሮፕሺፒን ከመይ ገይሩ ይሰርሕ ድሮፕሺፒን ንዝብሉ ሕቶታት መልሶም ኣብዛ ቪድዮ ክነግረካ እየ። ብመጀመርያ ሰላምታይ ብምቕዳም ኣብዝ ሓለፈ 10 ዓመታት ባህርያት ናይ ደቂ ሰባት ክቕየር ጀሚሩ። ንሱ ድማኒ ካብ ብኦፍላይን ወይ ድማ ብኣካል ከትካ ትገዝኦ ዝነበርካ ነገራት ናምንታይ ኸይዳሉ ሕጂ ብኦንላይን ክግዛእ ጀሚሩ። ነዚ ለውጢ ካብ ኦፍላይን ናብ ኦንላይን ዝኸደሉ ሰባት ማለት እዩ ነተን ዓበይቲ ትካላት ይኹን ወላ ነተን ናኣሹ ትካላት ኣተኩረ እንታ ክገብራ ጀሚረን ናብ ኦንላይን ክሸጣ ጀሚረን ማለት እዩ። እዚ ድማ ወላ ነቲ ሓድሽ ጀማራይ ድማኒ ብዙሕ ሓግዝ እዩ። ንምንታይ ከም ሓድሽ ጀማራይ ንስኻ ንበሎ ድኳን ክትከፍት እንድሕሩ ኮንካ ብዙሕ ወፃኢታት ኣለካ። ካብቲ ወፃኢታት ሕጂ ንኣብነት ገዛ ክራይ ኣለካ። ከምኡ ድማ ሜቢ ዶኮሬሽን ድሕር ዘድልዮ ትኮይኑ ትገዛ ድማኒ ዶኮሬሽን ክትገብረሉ ኢኻ። ከምኡ ድማ ሰራሕተኛታት ክትልዮካ ተኮይኖም ድማ ሰራሕተኛታት ከኣምፂኻ ተሰርሕ ኢኻ። ስለዚ ነዚ ኩሉ ወፃኢታት ትገብሮ ዝነበርካ ማለት እዩ እንታይ ገይርልካ ኣቕሊልልካ። ንምንታይ ንድሕዳ ወፃኢታት ቀሊሉ ንክትጅምር ነቲ ንግዲ ማለት እዩ ይቐለልካ ወይ ድማ ይፎኸሰልካ ማለት እዩ። ስለዚ ኣብ ኦንላይን ክትሸይጥ እንከለካ ሕጂ ብዙሕ መንገድታት ክትሸጦ ትኽእል ኢኻ። ንኣብነት ኣብዝሓለፈ ቪድዮ ብዛዕባ ኣማዞን ኢለ ነይረ። ኣማዞን ሕጂ ከምኡ ድማኒ ኣብ ውሽጢ ኣማዞን ማለት እዩ ኣማዞን ኤፍቢኤ ድበሃል ኣሎ። እዚ ድማ እንታይ እዩ ንብረት ትገዝኦ ሞኒ ነቲ ንብረት ኣምፂኻ ኣብቲ መኽዘን ናይ ኣማዞን ተቐምጦ ኣማዞን ሽዑ ትሸጠልካ ማለት እዩ። እዚ ሕጂ ንባዕሉ እንዳተረቐቐ ኸይድ ኣሎ። ንሱ ድማ እንታይ ማለት እየ ኦኬ ንድሕዳ ስኻ ነቲ ንብረት ገዚእካ ተቐምጦ ኣለካ ኮንካ እንታይ ማለት እዩ ገንዘብ ይተሓዘካ ኣሎ። እሱ ድማ ገንዘብ ከድልየካ እዩ ማለት እዩ። ንምንታይ ነቲ ንብረት ገዚእካ ኣምፂኻ ኣብቲ ስቶርኮ ተቐምጦ ድሕሪኡ ኣማዞን ክሸጠልካ። እዚ ሕጂ ገለ ክፋላት ኣቃሊል እዩ። እሱ ድማ ከም ዝበልኩ ኸዓ ናይ ክራይ የብልካን ከምኡ ድማ ናይ ሰራሕተኛታት የብልካን ገንዘብ ከመይ ከቕበለ ከመይ ከብለ እዚ ኩሉ እንታይ ስራሕ የብልካን። እንተኾነ ግን እቲ ንብረት ኣምፂኻ ክተቐምጦ ንከለካ ግን ገንዘብ ይተሓዘካ ኣሎ። ስለዚ ንድሕዳ ገንዘብ ዝተሓዘካ ኣሎ ድማ እንታይ ክትገብር ኣይትኽእልን ኢኻ ብዙሕ ንብረታት ከዓ ከተምፅእ ኣይትኽእልን ኢኻ ከም ጀማራይ ማለት እየ። ንድሕዳ ኦልሬዲ ንስኻ ትሰርሕ እንተኮይንካ ገንዘብ ኣለካ ፀገም የብልካን ማለት እዩ ብዙሕ ንብረት ገዚእካ ከተቐምጦ ቀሰይ እናበለ ይሽየጥ ማለት እዩ። ከም ሓድሽ ጀማራይ ግን ኩሉ ግዜ እንታይ እዩ ውሑድ ገንዘብ እዩ ዘለካ። ድሕሪ ውሑድ ገንዘብ ኣለካ ድማ ነዚ ውሑድ ገንዘብ ድማ ብጥንቃቐ ኢኻ እንታይ ትገብሮ ተውፆ ማለት እዩ። ነዚ ዝተገንዘቡ ድማኒ ከም በዓል ሾፒፋይ ድማ እንታይ ከተኣታትዉ ጀሚሮም ድሮፕ ሺፒንግ ማለት እዩ። እሱ ድማ እንታይ እዩ ቅድሚ ሕጂ ትገብሮ ዝነበርካ ነቲ ንብረት ገዚእካ ማለት እዩ ኣቐሚጥካ በብሓደ ክመፀካ ከሎ መሸጣ ትሸይጥ። ኣብ ድሮፕ ሺፒንግን ከምኡ ይኮነን። እንታይ ደኣኒ መጀመርያ መሸጣ ትገብር እሞ ዳሕራይ ከድካ ገዚእካ ነቶም ሰባት ትሰደሎም። ሕጂ ኣብ ድሮፕ ሺፒን 3 ዓንድታት ኣለዎም ወይ ድማ 3 ኣካላት ኣለዉ። እቲ ቀዳማይ ኣካል ንብሎ ማለት እዩ እቲ ዓሚል ወይ ድማ እቶም ዓማዊል ማለት እዩ። እቶም ዓማዊል ሕጂ እንታይ ይገብሩ ናብ ዌብሳይት ናትካ ይመፁ። ኣብቲ ዌብሳይት ናትካ ንኣብነት ስኻ ሕጂ ንድሕዳእኒ ክዳን ትሸይጥ እንድሕር ኮንካ እዞም ሰሎም ዓማዊል እዚኣቶም እንታይ ይገብሩ ናብ ዌብሳይትካ ይመፁ ኣብቲ ዌብሳይትካ ዝረኣይዎ ክዳን ትእዛዝ ይህቡ ማለት እዩ ወይ ድማኒ ኦርደር ይገብሩ እሱ ድማ ይኸፍሉ ማለት እዩ። ምስ ከፈሉ ሽዑ እንታይ ትገብር ንስኻ ነቲ ኦርደር ወይ ድማኒ ጠለብ ዝመፀካ እንታይ ትገብሮ ናብቲ ሳልሳይ ኣካል ማለት እዩ ንሱ ድማኒ ነቲ ንብረት ዘፍርዮ ኹን ወይ ድማ ነቲ ንብረት ትሸጦ ትእዛዝ ትህቦ። ንኣብነት ንበሎ ሕጂ እዞም ሰባት እዚኣቶም እንድሕዳ 50 ክዳን እንድሕር ኣዚዞም ኻ ንስኻ ድማ እንታይ ትገብር ድሕሪ እቲ ትእዛዝ ናታቶም ከድካ እንታይ ትገብር 50 ክዳን ኢልካ ኸዓ ነዚኣቶም ትእዝዞም። እዚኦም ሽዑኡ እንታይ ካትቦም ትኦርደር እዚ 50 ክዳን እንታይ ትብሎም ናብ ያብፅሑለይ ናብዞም ዓማዊል ኣብፅሑለይ። ስለዚ እንድሕር ሪኢኻ ኮንካ ማለት እዩ እዛ 3 ኩርናዕ ዘለዋ ኣሰራርሓ ማለት እዩ ናይ ሾፒፋይ እዚኦም ኦርደር ምስ ሃቡኻ ንስኻ እንታይ ትገብር ነቲ ኦርደር ናብዚኣቶም ኣሕሊፍካ ናብቶም ሸቀጥቲ ድበሃሉ ወይ ድማኒ ናብቶም ነጋዶ ፋብሪካ ኹን ብዘየገድስ ማለት እዩ ኣብ ዝተፈላለየ ሃገራት ዘለዉ እዚኣቶም እንታይ ይገብሩልካ ንሳቶም ናብቶም ሰባት የብፅሑልካ ማለት እዩ። ስለዚ ንስኻ እንታይ የብልካን ትገዝኦ ወይ ድማኒ ኣቐዲምካ ማለት እዩ ገንዘብካ ውፂኻ ትገዝኦ ነገራት የብልካን። እሞ ስለምንታይ እዚኦም ፋብሪካታት ወይ ድማ እዚኦም ነጋዶ ዘለዉ እዞም ሳልሳይ ኣካል ነዚ ጉዳይ እዚ ተቕበልዎ ዘለዉ ማለት ንስኻ ትእዛዝ ምስ መፀካ ንስኻ ነቲ ትእዛዝ ትሕልፈሎም ዘለካ እዚኣቶም ድማ ናብቲ ሓደ ሰብ ዘብፅሑልካ ዘለዉ እዚኦም እዞም ፋብሪካ ድበሃሉ ድዮም እዞም ካልኦት ነጋዶ ከምዚ ዓይነት ዝቕበሉ ሕጂ ኣይገድሶምን እዩ ክንደይ ትገብር ኣለካ ንስኻ ሜይቢ ንስኻ ብ10 ቅርሺ ሸጥካ ነታ ሓንቲ ክዳን ካብኣቶም ብቕርሺ ትገዛ ትህሉ።
ስለዚህ ብዙህ መክሰብ ይሃትገብር ደለኻ ግን እዚዮም ነጋዶዚዮም ወይ ድማ እዚዮም ፋብሪካታ እዚያቶም ነቲናትካ አይሩኒም ንሰም ዘርየም ዘጎድሰም እንታዩ እቲ ንብረትናቶም ይሾጡለው ዲዮም አይሾጡናለው ንምታይ አብታ ቅርሺ ሸጥዋ ደለው ማለት ይው አብአ ናቶም ፕሮፊት አላቶም ስለዚህ ብዙህ አገዳስነት የብሎምን ማለት ብዙህ አይጉደሱንም ብዛዕባኻ ጥራይን ታይም ዘጎድሱሳቶም መሸጥዎም ክበዚሕም ዝደልዩ ናብነት ከማኻ ሕጂ ብዙሓት ንድሕርለው ንበሎ 10,000 20,000 100,000 ሰባት ንድሕርለው ኮይኖም ደምፁሎም ከምኡ ኦርደራት ንድሕርለው ኮይኖም እዞም ሰባ እዚኣቶም ኦሬዲ ትገንዘቦም ይገብሩለው ማለት እዩ ስለዚ እዚኣቶም ክሰርሑ እዮም ዝደልዩ እዞም ፋብሪካ እዚኣቶም እዞም ነጋዶ እዚኣቶም ክሰርሑ ጥራዮም ዝደልዩ ብዘየገድስ ንስኻ ክንደይ ፕሮፊት ትገብር ኣለኻ ስለዚ ከምዚ ዓይነት ኣሰራርሓ ንዓኻ እንታይ ሕግዘካ ክእል ገንዘብ ኣቐዲምካ ከየውፅእኻ ማለት እዩ ነቲ ንብረት ገዚእካ ክተቐምጦ ክፀሰልካ ክትሸጦ ብቕልል ድበለ ትጅምር ኣለኻ ማለት እሱ ድማ ብገንዘብ ናይቶም ዓማዊል ጌርካ እንታይ ትገብር ኣለኻ ትጅምር ኣለኻ ነቲ ስራሕካ ማለት እዩ ስለዚ በዚ ኣገባብ እዚ ሕጂ ድሮፕሺፕ እንታይ ገይሩ ብዙሕ ኣቃሊሉን ማለት እዩ ንሓደ ሰብ እንዳሕዳ ክነግድ ደልዩ ብኦንላይን ማለት እዩ ሕጂ እታ ካልአይቲ ሕቶ ትመፅእ እንታይ እያ ኦኬ እዞም ሰባት እዚኣቶም ወይ ድማ እዞም ነጋዶ ድና ንብሎም ዘለና ወይ ድማ ፋብሪካታት ድዮም ነዚ ድሮፕሺፒንግ ዝቕበሉካ ዘለዉ ኣበይ ትረኽቦም ነዚ ንምርኣይ ሕጂ ኣብ ኮምፒተር ይከርእየካ እታ ቀዳመይቲ ንገብራ ማለት እዩ ኣብ ጎግል ከድና ኣሊኤክስፕረስ ድሮፕሺፒንግ ሰንተር ኢልና ሰርች ንገብር ማለት እዩ ድሕሪኡ እዚኣ ትመፀልናያ ሆም ኣሊኤክስፕረስ ኮም ወይ ድማ ኣሊኤክስፕረስ ድሮፕሺፒንግ ሰንተር ትብል ንዓ ክሊክ ጌርካ ተኣቱ ማለት እዩ ኣነ ኣካውንት ስለ ዘለኒ ተኸቢላ እትያትና ማለት እዩ ሓድሽ ንድሕሪ ኮይንካ ድማ ተመዝገብ ክትብለካ እያ ንሱ ድማ ኢሜይልካን ፓስወርድን ሂብካ ክትምዝገብ ትኽእል ኢኻ ድሕሪዩ ናብዚ ክተጥወካ እያ ኣብዚ ዌብሳይት ሕጂ ብዙሕ ነገራት ኢና ክንገብር ንኽእል ንኣብነት ሕጂ ፋይንድ ፕሮዳክት ቱ ሰል እቲ ንብረት ክንሸጦ ንኽእል ንሕና ማለት እዩ ወይ ድማ መን ዮምቶም ድሮፕሺፒንግ ድህቡና ኣብዚ ሕጂ ኩላቶም ሊስት ኣለዉ እዚኦም ሕጂ ብዙሓት እዮም እንድሕዳ ኣብ ኣሊኤክስፕረስ ኮም ጥራይ ከድና ማለት እዩ እዚኦም ድሮፕሺፒንግ ድህቡ ድዮም ድሮፕሺፒንግ ዘይህቡ ኩሎም ክመፁልና እዮም ኣብዚኣ ግን ድሕር መፂና ኣሊኤክስፕረስ ድሮፕሺፒንግ ሰንተር ትብልተ ኮይና ግን ኣብዚኦም ኩላቶም እንታይ ዝቕበሉ እዮም ድሮፕሺፒንግ ዝቕበሉ እዮም ማለት እዩ ስለዚ ኣብዚ ታሕቲ ዘሎ እዚ ኩሉ ንብረት እዚ ሕጂ ብድሮፕሺፒንግ ክኸይድ ዝኽእል ማለት እዩ ንኣብነት ሕጂ እንድሕዳ እንታይ ክንገብር ንኽእል ብኢሜጅ ማለት እዩ እንድሕዳ ስእሊ ኣለና ኮይኑ ናይ ሓንቲ ንብረት ብስእሊ ኣውሪድና ነታ ስእሊ ናብ ዝነውርዳ እንታይ ክገብረልናይ ሰርች ይገብረልና ማለት እዩ እንድሕዳ እታ ንብረት ርኢና ኣብ ገለ ነገር ዲና ኣምፂና እንታይ ንገብር ኣብዚ ኣፕሎድ ንገብረታ ስእሊ ብመሰረት ስእሊ ድማ ሪኣ ድማ ተምፃልና ሓንሳ ሓንሳብ ትኽክል ከተምፃልካ ትኽእል እያ ሓንሳ ሓንሳብ ግን ትኽክል ኣይተምፃልካ ና ንምንታይ ብፅሑፍ ስለ ዘይኮነ ኣብዚኣ ግን ድሕዳ ኣብቶ ሆት ሴሊንግ እንድሕር ከድና ማለት እዩ ኣብዚ ድማ ብዙሕ ነገራት ኣሎ ሺፒንግ ቱ ዩስ ዲካ ደሊካ ዘለካ ናበይካ ደሊካ ዘለካ ድማ ኣብዚ ክግለፀልካ እዩ ከምኡ ድማ ናይ ሺፒንግ እታሽሙሎ ብኢፓኬት ዝበሃል ኣሎ ብፍሪ ሺፒንግ ዲካ ደሊካ ዘለካ ብጌራ ድማ እታሽሙ ትገብረልካ ትኽእል እያ ክተፃርየልካ ትኽእል እያ ማለት እዩ ወይ ድማ ፊልተር ክትገብረልካ ትኽእል እያ ስለዚ እንታይ ንገብር ሕጂ ንኣብነት ኩሉ ኳ ክንሪኦ ኣይኮናን ግን ኤግዛምፕል እንታይ ንውሰድ ቲሸርት እስከ ቲሸርት ንርአይ ሕጂ ኣብ ቲሸርት ሊስታ ገይራትልና ኣላ ብዙሓት እየ ናብ ቲሸርት ኸማን ንኣብነት ዛ ቀዳሜት ዘላ ንውሰዳ እዚኣ ሕጂ ሓንቲ ስቶርያ ማለት እዩ እዚኦም ሕጂ ዋጋታት ኣሎ ዓይነታት ኣለካ ኣብዚ ኣብዚ ድማ ሳይዛት ኣለካ ካብ ኤክስኤክስኤስ ኣትሒዝካ ኤስ ሜድዮም ላርጅ ኤክስኤል ኤክስኤክስኤል ከምኡ እንዳበለ ከምኡ ድማ ንታሕቲ ንድሕሪ ወሪድካ ሙሉእ ኢንፎርሜሽን ብዛዕባ እቲ ቲሸርት ኣለካ ማለት እዩ እዚ ሕጂ ሓደ ኣገባቢ ፅቡቅ ጌርካ ትሪኦ ማለት እዩ እንታይ ዓይነት እዩ ብዝያዳ ድማ ንኽትፈልጥ ማለት ብዛዕባ እዚኣ ንብረት እዚኣ እንታይ ትገብር ኣብዚ ላዕሊ ዘላ እዚኣ ዩርኤል ትሪኢ ኣለኻ እቲኣ ዩርኤል እዚኣ ኮፒ ትገብራ ኮፒ ጌርካ ወሲድካ ናብታ ቐንዲ ገጽ መፂና ኣብዛ ታሕቲ ንፀጋም ማለት እዩ ኣብዚኣ ፋይን ፕሮዳክት ኢና ነና ኣብዚኣ ግን ፕሮዳክት ኣናሊስስ ንብላ ፕሮዳክት ኣናሊስስ እንታይ ትሕግዘና ሕጂ እዛ ንብረት እዚኣ ክሳብ ክንደይ ተሸይጣ እዩ ትሕግዘና ሕጂ ኣብዚኣ እታ ፔስት ንገብራ እታ ድወሰድናዮ ማለት እዩ ኣናሊስስ ንገብር ሕጂ ኣብዚ እንታይ ድሕብረና ኣብ ታሕቲ ንድሕር ወሪድና ቮሊዩም ናይቲ ሰል ክንደይ መሸጣት ገይሩ በዚ ኣብ ታሕቲ ዕለታት ኣለና ኣብዚ ላዕሊ ድማ እቲ መሸጣታት ዝተገበረሉ ማለት እዩ ንኣብነት ሕጂ ኣብዛ ዕለት እዚኣ እንድሕር ርኢናያ ዕለት 23 ወርሒ 9 ማለት እዩ 100 ሓባ ተሸይጠን ካብዚኣተን ኣብዚ ሕጂ ኣብዚ ወል ሓንቲ የለን 00 ዳሕራይ ግን ኣብ ዕለት 22 ድማ ኣብ ሶሪ ዕለት 30 ወርሒ 9 ድማ 22 ተሸጡ ማለት እዩ ከምኡ እንዳበለ እንታይ ክነግርና ክእል እዩ ክሕብረና ክእል እዩ ኩሉ እቲ ፕሮዳክት ማለት እዩ እቲ ዝደለናዮ
إذا حجي نتايد حق زنا كساب كندي مشطة تقير له إذا نبرت زيا نفس وقف تعدلنا دلنا نبرت مسرخبنا التناتا يو ار ال قد احنا امتينا نبزن اتوا مالتي زي سلازي كم زي غيرنا انت هنقبر نخيلنا يتي نبرت نزلي دلنا نحنا كنشطو نخيلنا ويدماني كن رخبو نخيلنا سلازي كابز رخيبنا مجمريا ابتي ناتنات اشمنا نقمطو مالتي ابتي ناتنا ويب سايت تسئلتات كابز وسيدنا كومو دوما سوفت ويرات الله مالتي اوتوماتيكالي نزي سئلتات زي وسيدو እና በነት እዚ ሕጂ ብሙሉ እዚ ወሲዳ ተምጻልካላ ሓደ ማዓልቲ ፈሊና ሆንጎብሬና ማለት እዩ ከመይ ገርካ ሓም ንትገብር ኣብዚያ ግን ታይ ሓልኤ ካደልያኒ ሕጂ መንዮም እቶም ድሮፕሺፒን ወይ ድማ ኣበይ ትረኽቦም እቶም ድሮፕሺፒን ዘፍቀዱ ፋብሪካታት ድዮም ወይ ድማ ነጋዶ ስለዚ እዚኣ ትመስል ማለት እዩ ናይ ኣሊ ኤክስፕረስ ድሮፕሺፒንግ ሰንተር እዚ ከርእካ ፀናሕኩ ኣገባብ ሕጂ እንታይ ዝሕግዘካ ነቶም ድሮፕሺፒን ዝቕበሉ ነጋዶ ክኾኑ ክእሉ ፋብሪካታት ክኾኑ ክእሉ ከመይ ጌርካ ከም ትረኽቦም ንሱ ድማ ኣብ ዓሊ ኤክስፕረስ ድሮፕሺፒንግ ሰንተር ኣብ ዓሊ ኤክስፕረስ ድሮፕሺፒንግ ሰንተር ጥራይ ኮንካ ንትረኽቦም ነዚኣቶም ኣብ ብዙሓት ዌብሳይታት ኢኻ ትረኽቦም ትኽእል ንምንታይ ካልኦት ዌብሳይታት ካ ኣለዋ ዝበዝሕ ድማ እንታይ ሒዘን ኣለዋ ንሳተን ከምዚኦም ዝኣመሰሉ ማለት እዮም ንሱ ድማ ከምዞም ነጋዶ ወይ ድማ ፋብሪካታት ድሮፕሺፒንግ ዝቕበሉ ነዚ ክሕግዘካ ዝኽእል ማለት ኩሉ ኣብዚ ቪድዮ እዚ ክገልፆ ይኮንኩን ማለት እዩ ግን ነዚ ክሕግዘካ ዝኽእል ግን እንታይ ገይረ ኣለኹ ሊስታ ዝገበርክዎን ዌብሳይታት ኣለዋ ማለት እዩ ነዘን ሊስት ዌብሳይታት ንሕዳ ዘገድሰካ ኮይኑ ማለት እዩ ብዛ ኣብ ታሕቲ ዘላ ሊንክ ማለት እዩ ኣብ ደስክሪፕሽን ኣብ ዩቲብ እንድሕር ትርአን ኣለካ ኮንካ ኣብ ታሕቲ ደስክሪፕሽን ከድካ ሊንክ ኣላ ማለት እዩ ወይ ድማ ኣብ ፌስቡክ ትርአን እንድሕር ኣለካ ኮንካ ድማ ኣብቲ ላዕሊ ደስክሪፕሽን ማለት እዩ ኣብኡ ክሊክ ጌርካ ድሮፕ ኢልካ ስደደለኢኻ ኣነ ድማ ነቲ ሊስታ ክሰደልካ እዩ ማለት እዩ ቅድሚያ ግን ሓንቲ ነገር ክመሕፅነካ እዛ ቪድዮ እዚኣ ቅድሚ ነቲ ድሮፕ ኢልካ ምስዳትካ በታ ሊንክ ጌርካ ሼር ግበርኢኻ ንምንታይ ከምዚ ዓይነት ዝኣመሰለ ቪድዮታት ንሕብረተሰብና ዓይኑ ኮንቅሖ ይኽእል እዩ ንምንታይ ሓደ ሰብ እንድሕዳኣኒ ነዛ ቪድዮ እዚኣ ርእዋ ሜቢ ኣይፍለጥን እዩ ፅባሕ ንግሆ ናቱ ድሮፕሺፒንግ ክጅምር ይኽእል እዩ ስለዚ ደጊመ ደጋጊመ ክብለካ ዝደሊ ቅድሚ ነታ ሊንክ ምግባርካ ማለት እዩ ድሮፕ ኢልካ ነተን ሊስት ምእዛዝካ ማለት እዩ ሼር ግበርኢኻ ኣብ መወዳእታ እንድሕዳ ሓድሽ ኮይንካ ነዛ ቻነል ሳብስክራይብ ግበር በል ኖቲፊኬሽን ዝኾነ ሓድሽ ቪድዮ ከውሩት ከለኹ ሓበሬታ ክመፀካ ምስተረፈ ብካልእ ቪድዮታት ክሳብ ንራኸብ ሰላም ቅነ